ዘሐጉስ ብስራት ነንበብቲ መጽሓፍ፣ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ፣ ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመጽ ዘጋጠማ መንእሰይ ዊንታ ወልደገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመጽ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ እዩ ኣጋጢሙ። መኣዝ ጥራይ ዛንታ ናይቲ ካብ ኣዲስ ኣበባ ተመርዕዩ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተስላሴ፣ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነን ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዕየ ንሽወደን ምስ ኣእተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ካልእ መሃሪ ጽሑፋት ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ፣ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ። እንታይ ጸገም ኣለዎ ድዩ? ዳሕራይ ከኣ ድላዩ ኢሉ ይጽዋዓዮ። ኣነ ንስኻን እኮ ሰብኣይን ሰበይትን ኣይኮንናን። እሞ እንተዘይኮይና ደኣ እንታይ ክትገብሪ ደኣ ክትጽበይኒ ውዒልኪ? ፎካስ ኮይኑ ወደይ። እሞ እንታይ፣ ሕጂ ተረዲእኪ ክኸውን። እቲ ትማሊ ትማሊ ብዛዕባ ኖህ ከምዚ ኢለ ከዕልል ከለኹ። ገሪሙኒ እኮ። ኣነ ማዕረ ክንድዚ ብወዲ ተሳሒበ ኣይፈልጥን እየ ነይረ። ከይትግረሚ፣ ይቕሬታ ዝሓተትኩኺ መዓልቲ ሓደ ብሓደ ክመልሰን እንተዝኽእል ነይረ ኣበይ እሞ። ሕጂ ግን በጃኺ ኢለኪ፣ ኪድለይ ገጽኪ ክርእየኪ ይደልን እየ። ጽባሕ ንግሆ ግን፣ ጽባሕ ንግሆ ግን። ጽቡቕ፣ ርሑስ ጋማ ይግበረልኪ። ካብዛ ሰዓት እዚኣ ደጊምኪ ንኻልኣይ ግዜ ክትርእይኒ ትኽእሊ እንተኾነ። ምን ኣለኒ ኣነ ውጹዕ ኮይነ ርብዒ ዝኸውን። ሎማዓንቲ ብኾለል ርእሰይ ክጭደድ ይደሊ ዘለኹ። በስመ ኣብ። ዋ፣ ካሌበይ፣ እንታይ ኢኻ ትሓስብ ዘለኻ? ሰሙን ሙሉእ እኮ በቃ ካብዚ እንታይ ምውጻእ ኣቢኻ? እንታይ እቲ ጸገም? ሶሪ ኣሞረ፣ ኣብ ሓሳብ ድየ ጸኒሐ። እንታይ ዲኻ ኾንካ? እንታይ ኣሎ ድዩ ሓድሽ ነገር? ኣታ ኣሞረ፣ ዋላ ሓንቲ ነገር የለን። ስለ ዘስተብሃልክለይ ኢኺ ትኾኒ። እንታይ? ናይ ሕጸና ጉዳይ ስድራ ኣይተቐበልዎን ድዮም? ንስኺ ትመስሊ ኣልማዝ ዝኾንኪ ቆልዓ ረኺቦም እሞ እንታይ ከይከፍኦ? እሞ እንታይ እቲ ጸገም? ዝተሃወኽና መስለካ ኣሎ ድዩ? ኖ፣ ኖ፣ እንተኾይንና ንህወኽ። ኣነ ብጣዕሚ ደስ ኢሉኒ ኣሎ እምበር ኣታ ኣሞረ። ግን ኣነ ክርእየካ ከለኹ ደስ ዝበለካ ኣይትመስል ኢኻ። ብኣንጻሩ ዝጓሃኻ ኢኻ ትመስል ዘለኻ። ኣሞረ፣ ሓደ ነገር ኣሎ ዘጨንቐኒ። እንድሕር ነጊረኪ ከኣ ደስ ኣይብለክን እዩ። እዋ፣ እንታይ ንሱ? እዋ፣ ማለት ዊንታ ክረኽባ ኣይከኣልኩን። ቴሌፎን ደዊለላ እውን ክትቅበለኒ ኣይከኣለትን። ኣብቲ ናይ ቀደም ገዛኣ ከይደ ከኣ ስኢነያ። ካልኣይቲ ሰበይቲ ተድልየካ ይመስለኒ። ኣታ ኣሞረ፣ ዘይከውን ዘረባ እንዶ ትዛረቢ። ኖህ ዓርከይ ኣራኽበኒ ስለ ዝበለኒ እኮ እያ። እምበር ንዓይ ዳሳ ክትገብርለይ ኢላ እሞ። ደዊልካ በዛ ናምበር ደውሉሉ ምባል እኮ ከቢድ ነገር ኣይኮነን። ኣቲ ዝያዳይ፣ ሞባይላ ኣብያትኒ ምሽ ክብለኪ ጸኒሐ። እሳ ክትርከብ ተዘይደልያስ ምድላያ ትርጉም የብሉን። ንሊልያ ዘይትሓተለይ። ማለት፣ ደዊለላ ነይረ ስለ ዝዓጸወትኒ። ወላ ኣነ ሓይስትያ ንሊልያ ብዛዕባኣ ክትዛረብ ክንደይ ትደልያ ነጊራትኒ። ኖህ ዓርከይ ክረኽባ ኣለዎ። በጃኻ ኣሞረ፣ በጃኻ ሓግዝኒ። ሓራይ እኮ ኢለካ እየ። እዚ ንዓኣ ምርካብ እየ ዝብል ሓሳብ ግን ወይ ካብ ርእስኻ ሰርዞ ወይ ከኣ ኣነ ክስርዞ። እምቧ፣ እዚኣ ሕጂ ከም ምፍርራሕ ድየ ክሓስባ? ከም ድላይካ ሕሰቦ። በጃኻ ግን ካሌበይ፣ ኣብ መንጎና እዛ ሰብ እዚኣ ክትኣቱ የብላን። በቃ ሕራይ፣ ተረዲኤኪ። ከም ዝበልክዮ። Thank you። ኣታ ወዲ፣ ኣኽፊእኻ እኮ። ሎሚ ሎምስ ወረ ሳሚ ኾንካ ትስምዓኒ ኣለኻ። መን ኮይነ ደኣ ስምዓካ ኣለኹ? እሞ ከም ብሓድሽ ንላለ። ሳሙኤል ይበሃል። ደስ ተይልካ ኸኣ ሳሚ ኢልካ ክትጽውዓኒ ትኽእል ኢኻ። ይላገጽ እየ ኣለኹ። እንታይ ተፈጢሩ ብድሕረይ? ኩሉ ነገር ተቐያይሩ ጸኒሑኒ ኣብ ውሽጢ ክልተ ወርሒ። ህይወት ከምኡ እዩ። ተዘይተቐያይሩ እዩ ክገርመካ ዝግብኦ ነይሩ። ዊንታ ቤላ፣ ምስ ሊዱ ኸ እንታይ ኮንኩም? እታ ቀዳመይቲ ዝበልካኒ ሕቶ ንጠራ። እታ ካልኣይቲ ግን ከረድኣካ ክእል እየ፣ ጸገም ዝበሃል የብሉን። ኩሉ ዘጋጠመ ነገር ንሊዱ ከረድኣ ፈቲነ እየ። ንሳ ግን ክትርድኣኒ ኣይከኣለትን። እንታይ እዩ ተፈጢሩ? እንታይ እዩ እቲ ነገር? እስከ ንዓይ ከ ንገረኒ። ናሆም ዓርከይ፣ ክንደይ ሕቶ ክትፈቱ ኢኻ? ቀዳማይ ነገር ጋሻ ኢኻ ዘለኻ። ቁሩብ ምስ ኣዕረፍካ ሓደ ብሓደ ክነግረካ እየ። ናይ ጋሻ ምዃነይ እሞ ጽንሓልካ። ሕጂ ንገረኒ ኩሉ፣ ክሰምዓካ ድሉው እየ ዘለኹ። ግን ናሆም፣ ሓንቲ ሕቶ እንዳ ክሓተካ። እሺ እስኪ። ከመይ ኢልካ ኢኻ ብዛዕባ ስራሕ ጥራሕ ትዛረብ ዝነበርካስ፣ ብዛዕባ ማሕበራዊ ህይወት ኣቲኻ ትሓስብ ጀሚርካ? ኦኬ፣ ጽቡቕ። ብዛዕባ ስራሕ ጥራይ ኢና ክንዛረብ ትደሊ እስኻ ማለት እዩ። እወ፣ ስራሕ ይሓይሽ። ምኽንያቱ ከምቲ ንስኻ ኩሉ ሻዕ ትብሎ፣ ኩሉ ድሕሪ ስራሕ እዩ። እስከ ኣነ ቱርክ በጺሐ ክሳብ ዝምለስ ዝፈጸምካዮ ጌጋ ንሕሰብ። ዝለኣኽክዎ ንብረት ከማን ብኣግባቡ ከይድካ ክትቅበሎ ኣይከኣልካን። ናሆም፣ ይቕሬታ ሓቲተ እየ መስለኒ። ካብኡ ንላዕሊ እንታይ ደለኻ ካባይ? ኣነ ይቕሬታኻ ኣይኮንኩን ዝደሊ ዘለኹ። ጸገምካን ሽግርካን ክፈልጥ እየ ዝደሊ ዘለኹ። ካልእ ሰብ ኮንካ እኮ ኢኻ ትስምዓኒ ዘለኻ። ኖ፣ ኣይተጨነቕኒ እስከ ግደፈኒ። ክኸይድ ኣይከኣልኩን በቃ። ደሓር ናይ ዝፈጸምክዎ ጌጋ ኸኣ ይቕሬታ ሓቲተ እየ መስለኒ። በቃ ሕራይ ኣይትሕረቕ። ከመይ ኣይሓርቕን? 10 ግዜ እኮ ኢኻ ደጋግሞ ዘለኻ ዘረባ። ደሓር ከኣ ብዛዕባ ሊድያ ይኹን ብዛዕባ ዊንታ 10 ግዜ ክትሓተኒ ይደልኒ ኣሎ። ኦኬ ሕራይ። ኣብ ማሕበራዊ ህይወትካ ዝኾነ ይኹን ነገር ኣየገድሰንን እዩ ማለትካ እዩ። ናብ ስራሕና ዶ ንመለስ? ጸገም የለን፣ ሕርቃንካ እንተ ደኣ በሪድልካስ። ትፈልጢ፣ ተገድስ ክትብልለይ ኣይመሰለንን ነይሩ። ከመይ ዘይግደሰልኪ? ግን እኮ ሰብ ጠፊእኪ። በጃኺ ኢለኪ ጁዲ፣ ሰብ ዝበሃለኒ ጸሊኤ። ናብ ሰብ ገጽኪ በቃ ቅረቢ ይመጸኒ ዘሎ። እዋ፣ ብሓደ ክልተ ሰብ ዲኹም ንኹሉ ሰብ ትእክብዮም። ሓቅኺ ኢኺ ጁዲ፣ ይቕሬታ ኣይትሓዝለይ። ካሌብ ከ ከመይ ኣሎ? ካሌብ ደሓን እዩ፣ ጽቡቕ ኣሎ። ጓል ምንክብኻብ ከኣ ትፈልጥዮ ኢኺ። በጃኺ ኢለኪ ጁዲ፣ ዕድለኛ ኢኺ ንስኺ ጥዑይ ሰብ ብምርካብኪ። እንቋዕ ከኣ ኩላትና ሓደ ኣይኮንና። ግን ሊዱየ፣ እንታይ መባእሲኹምስ ኣየዕለልክንን። ኣብ መንጎኽን ኣብ መንጎ ዊንታን ዘጋጠመ ነገር ኣየዕለልክንን። በጃኺ ኢለኪ ጁዲ፣ ሕጂ ንድሕሪት ኣይትምለስኒ። ምስቲ ወድኺ እንታይ ኣጋጢሙኩም? ሓሳድ ሰይጣን። በቃ ደሓን ተረጋግኢ፣ ተረዲኤኪ ኣለኹ። ግን ንኽትዕረቑ ተስፋ የብልኩምን? ይቕሬታ ኣይሓተተክን? ምሕታት ደኣ ሓቲትኒ እምበር፣ ኣነ ግን ዝረኣኽዎ ነገር ክርስዖ ብፍጹም ኣይክእልን። እንታይ ዲኺ ርኢኺ? ክነግረኪ ኣይክእልን እየ። ብጣዕሚ እዮም ተጻይቶምለይ፣ ፈተውተይ ተመሲሎም። መን እዮም? ንሱን ንሳን። ኣይተረድኣንን። ማለት ካልእ ኣፍቃሪት ነይራቶ ድያ? እወ፣ ነይራቶ ጥራይ ዘይኮነስ፣ ቤስት መሓዛይ ዝብላ ከማን። መን? ዊንታ? ንሳ እውን ጓሓፍ። በጃኺ ኢለኪ ሽማ ኣይተልዕልለይ። ብዝተኻእለኒ መጠን ማራ ክርስዓ እየ ዝደሊ ዘለኹ። ይርድኣኒ፣ ከመይ ዘይትደሊ። ናቱ እምበር ከኣ ይገርመካ። ኣዋልድ ከም ዝሰኣነስ ኣብ ሓደ ገዛ ክልተ ኣዋልድ። ይገርመኪ እዩ። ንሱ ከም ዝብሎ ተኾይኑ እኮ ከማኺ እየ ተበዲለ ኣነ ተታሊለ ገለ እዩ ዝብል። እሞ ከመይ ማለት? እንድዒ ኣነ እውን ንሱ እዩ ክዋሕጠለይ ዘይከኣለ። ንሱ ከም ዝብሎ ተኾይኑ። እንታይ ትገብር ኢኻ መጺኻ? ካብ ድሕሪ ሕጂ ናብዚ ገዛ ዘምጽእ የብልካን። እታ ትደልያ ጓል ኣብዚ ስለ ዘየላ። ግና ንዓኺ ደልየ እየ መጺአ። ንስኺ ከኣ ኣብዚ እኒሀላ። ብጣዕሚ ኢኻ ደፋር። ማለት ደፋር ጥራይ ዘይኮንካ ከማን ማራ ኢኻ ስዲ። ሊዱ፣ ሓንሳብ ጥራሕ ኣረድእኒ። እንታይ ኢኻ ከተረድኣኒ? ከተረድኣኒ? ኩሉ እኮ ብዓይነት ሰርፕራይዝ ኩሉ ነገር ተረዲኡኒ እዩ። በጃኻ ኢለካ ተኽኢልካ ኣይትምጻና ኣብዚ። በጃኻ ኪደለይ። ማዕረ ክንደይ ከም ዘሕረቅኪ ይርድኣኒ። ግን ነቲ ዝተፈጥረ ነገር ከረድኣኪ ዕድል ሃብኒ። ንኸተረድኣኒ ዕድል ክህበካ፣ ነቲ ዝረኣኽዎ ብዓይነይስ ክኣምኖ ኣይደለኹን ማለት እዩ። በጃኻ ኢለካ፣ ወላ ሓንቲ ተረድኣኒ ነገር የብልካን። ግን ኣነ ኸኣ ብኣኺ ከም ዝተጎዳእኩ እዚ ነገር ትፈልጢ ዶ? ኣነ ንባዕለይ እውን ተታሊለ እየ። ኣታ ንስኻ እኮ ብጣዕሚ ኢኻ ደፋር። ዓሚጻትኒ ጥራይ ከይትብለኒ። ምዃኑ እኮ ወላ ንሳ ደፋር እያ። ኣይትገድፍን እያ። ጽቡቕ ኣለኺ። ማዕረ ከይተጎዳእክን ክኸውን ይኽእል እየ። ምኽንያቱ ንስኺ ልብኺ ኢኺ ተጎዲእኪ። ኣነ ግን ብዘይፍላጠይ ኣብ ዘይከውን ጸወታ እየ ዝጻወት ነይረ። ባምቡላ ኢልኪ እውን ክትጸርፍኒ ትኽእሊ ኢኺ። እሞ እዛ ጸርፍኻ ምሳኻ ትኸይድ ዶ ኮይና ትስምዓካ? ብዝኾነ ኣነ ክገድፈካ። ብኸመይ ከም ዝተጻወተትልና ንኽልቴና ክትፈልጢ ትደሊ ዲኺ? ሕራይ እስከ በጃኻ ንገረኒ። ምናልባት ከኣ ካብ ናይ መጀመርታ ንላዕሊ ሕጂ የስሕቐኒ ይኸውን። መቸም ኣነን ዊንታን ፍቕሪ ካብ ንጅምር ነዊሕ ኢና ጌርና ነይርና። ኦኬ፣ ሕጂ እዚ ንምንታይ ትነግረኒ ኣለኻ? መቸም ፍቕርኹም ይባርኸልኩም ኢለ ክምርቐካ ኣይትኸውን። ጽቡቕ ኣለኺ። ከምኡ እሞ ክትብልኒ ትኽእልኒ። ደሓር ከምኡ ዘይምባልኪ ከኣ ይገርመኒ። ያ ዝፈጸምናዮ ነገር ጽቡቕ ኣይነበረን። ግን ንዊንታ ንኹላትና እያ ኣጻዊታትና። ኡፍ፣ ኣነ እኮ ገሪምኒ ዘሎስ ንዓኻስ ብኸመይ መንገዲ እያ ተጻዊታትልካ? ምርዳእ እኮ ኣብዩኒ። ጽቡቕ፣ ኣነ እውን ንሱ እየ ክረድኣኪ ደልየ። ኣነን ንሳን ካብ ንጅምር ነዊሕ ኢና ጌርና። ንሳ ግን ዝኾነ ሰብ ክፈልጥ ኣይደልን እያ ነይራ። ንምንታይ ዕላማ ማለት እዩ? መቸም ፍቕሪ ዘሕፍር ነገር ኣይኮነን። ኣነ እውን እኮ ከምኡ እየ ዝብል ዘለኹ። ንሳ ናይ ሓደ ሰብ ክትከውን ኣይደልን እያ። ናተይን ናታን ርክብ ከኣ እንትርፎ ንሳ ማንም ሰብ ክፈልጠላ ኣይደልን እያ። እንታይ ክትብል ከም ዝደለኻ ዋላ ሓንቲ እዩ ክርድኣኒ ዘይከኣለ። ሊዱ፣ ምሳይ ከላ ናብ ኖህ ክትምለስ ደልያ ነይራ። ከም ዝተረድኣኒ ከማን ንኽልቴና ክድርበና እያ ሓሲባ ነይራ። ኣነ እኮ ማራ ገሪምኒ፣ ከምዚ ናይ ቱርክ ፊልሚ ገለ ዝርኢ ዘለኹ ከምኡ ኮይኑ ይስምዓኒ ዘሎ። እመንኒ፣ ንዓይ ንባዕሉ ህይወተይ ከምኡ ኮይኑ ይስምዓኒ ነይሩ። ደሓር ንዓኺ ኸኣ ኣብ ገዛ ከም ለዋህ ሰብ እምበር ኣለይ መለይ ትብለኪ ነይራ። ንምንታይ ግን ኩሉ ትብለኒ ዘለኻ ስቕ ኢለ ዝሰምዓካ ዘለኹ? ኣነ እውን ከማኺ ተታላሊ ስለ ዝኾንኩ፣ ንዓይ ግዜ ሃበኒ፣ ሓወይ ተሰሚዑ ንኽልቴና ጽቡቕ ኣይኮነን ገለ እንዳበለት ብግዜ ተጻዊታ እያ። ከም መማረጺ ትርእየኒ ነይራ። ንዓኺ ኣብ ልዕለይ ዘለኪ ስምዒት ርእያ ኣጆኺ ትብለኪ ነይራ። መቸም እዚ ትዛረቦ ዘለኻ ዘረባ ክኣምነካ ኣይትጽበን ኢኻ ዘለኻ፣ ምሽ? ከም ዘይትኣምኒ እሞ ጽቡቕ ገይረ እፈልጥ እየ። ሓረይ ከኣ እንታይ ዋይ ዓንጃል እዩ ከምዚ ናተይ ገይሩ ዝታለል። እሺ ጽቡቕ፣ እሱ ምፍላጥካ እውን ጽቡቕ እዩ። ሓደ ነገር ክዘክረኪ፣ ብሰንኪ ሓደ ግዜ ኣነ ንስኽን ተባኢስና ነይርና። እወ፣ ግን ብሰንኪ ዕንጅልና እዩ ተትብል ኣይምሓሸካን? ጽቡቕ ኣለኺ፣ ብሰንኪ ዕንጅልና እዩ። ምኽንያቱ ናታ ዘረባ ሰሚዐ ተዘይበኣስ ምሓሸኒ ነይሩ። ግን ምሳኺ ጥራሕ ዘይኮነ፣ ወላ ምሳይ እየ ተባኢሰ ነይረ ሽዑ። ናይ ብሓቂ? ምኽንያቱ ካብዚ ንላዕሊ ክጻወር ኣይክእልን እየ። እቲ ሓቂ ወላ ሰብ ፍለጦ ኢለ ስለ ዝሓሰብኩ እየ። ኦኬ፣ መወዳእቱ ዶ ብምንታይ ተዓሪቕኩም? ጠፊእኪ ዶ? ፍቕሪ ዕውር እየ እኮ ዝብሎ። ደሓር ከኣ ጠባይ መሓዛኺ ጽቡቕ ጌርኪ ትፈልጢ እያ። ከመይ ጌራ ደቂ ተባዕትዮ ከም ተታልል ትፈልጥ እያ። እወ፣ ናብ ዓራት ከዳ መጸትካ ሸውሃ? ያው ከምኡታት እዩ። ግን ከመይ ዓይነት ሰባት ኢኹም ክልቴኹም? ዋ። ሕጅስ ብኸመይ እዚ ኩሉ ትዛረበኒ ዘለኻ ክኣምነካ ትጽበ ዘለኻ? ዝገርመኪ ነገር ብዙሕ ኣሎ ክትፈልጥዮ ዝግበአኪ ነገር። ሕጂ ንኣብነት ኣበይ ከም ዝሰርሕ ትፈልጢ ሰብ? ኣይፈልጥን። ኣነ ግን እፈልጥ እየ። ምኽንያቱ ኣነ ስለ ዝኸፈትኩላ። ካባይ ገንዘብ፣ ካብ ኖህ ከኣ ፍቕሪ እያ ትጽበ ነይራ። ኣጎር ኦርጋኒክ ኮኮ ኤንድ ኮፊ ቦዲ ባተር፣ ካብ ናይ ኢትዮጵያ ቡን፣ ኮኮ ባታ፣ ሼ ባታ፣ ኣቨካዶ፣ ኦሊቭ ኦይል፣ ኣልመን ኦይል፣ ቫይታሚን ኢ፣ ቫይታሚን ሲን ተጸቒጡን ተዋጽዩን ዝዳሎ ኮይኑ፣ ዝነቐጸን ዝሓርፈፈን ቆርበት፣ ናይ ፈጸጋን ሰብነትን ምልክታት በሰላ ኣብ ቆርበት፣ ከምኡ እውን ኣብ ኢድና ኮነ ኣብ እግርና ዝነቕዐ ወይ እውን ዝደረቐ ቆርበት ምስ ዝህልወና፣ ርስሓትን በሰላን ቆርበት ብዝግባእ ኣልዩ ንቆርበትና ከም መግቢ ኮይኑ ዘገልግልን፣ ብፍላይ ንሓራሳትን ንህጻናትን ኣዝዩ ብሉጽ መግቢ ሰብነት ኮይኑ፣ ነብስና ቅድሚ ምሕጻብና ኮነ ድሕሪ ምሕጻብና መዓልታዊ ክንጥቀመሉ ንኽእል። ካብ ዝኾነ ይኹን ሽታን ኬሚካልን ፕሪዘርቬቲቭን ነጻ ብምዃኑ፣ ኣብ ሰብነትና ዝፈጥሮ ጸገም ወይ እውን ዘኸትሎ ቁጥዐ ሰብነት የለን። ኣጎር ኦርጋኒክ ኮፊ ኤንድ ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ብቐጥታ ክትረኽቡናን ክትእዝዙናን ትኽእሉ። ከመይ ዓይነት ሰብ እያ ግን እዛ ጓል? በጃኺ ኢለኪ ባዕላ ትፈልጥ። ንረስዓያ። ናታ ነገር ጸብጺብካ ዝውዳእ ኣይኮነን። ግን ኣነስ ማራ ዝገረመኒስ ከመይ ገይራ እያ ኣባይ ክንድዚ ጭካነ ከተርኢ ክኢላ እንድዒ በቃ። እሞ ኣነ ኸኣስ መሓዛኣ ጥራይ ዘይኮንኩስ ሓፍታ እኮ እየ ነይረ። እሞ ኣነስ ንሱ እንዲ ገሪሙኒ ዘሎ። ደሓን በቃ ሕጂ እዚ ዘረባ እዚ ንግደፎ። ግን ሓቃ እያ። ብጣዕሚ ኣሚነያ። ዘጋጠመኒ ኩሉ ነገር መጺአ ይናገራ። ከተማኽረኒ ሓታ። ንዓይ ንሳ ኣይኮነትን በዲላትኒ በጃኺ። ዕንጅልና እዩ እዚ ኩሉ ሽግር ኣምጺለይ። በጃኺ ሊድያ ከምኡ ኣይትበሊ። ሰብ ኮንካ ካብ ሰብ ሓሳብን ምኽርን እንተዘይወሲድካ ደኣ እሞ ካብ ሰብ እንታይ ፍልይ ከብለካ? ንዓይ እኮ ከም ባምቡላ እያ ተጻዊታትለይ። ሕጂ ግን ኣበይ እያ ደላ? ትራኸባ ዲኽን? ምስ መን ኣቲ? ምስዚኣ? ቧእ፣ እንታይ ክደግም ወደይ? በቃ፣ በቃ፣ ተፈላሊኽን ማለት ድዩ? ሄይ ካሌብ ሓወይ። ኣነ ደይኩና ከየብላና ኣብዚ። ከመይ? ከመይ? ደሓን ዲኻ? ደሓን ዲኻ? እግዚኣብሔር ይመስገን። ወንታይ እንታይ እዩ እዚ ኩሉ ምጥፋእ ደኣ? ኣለኹ፣ ከመይ ቀኒኻ? እግዚኣብሔር ይመስገን ደሓን። ኣንቲ ወንታ? ሓወይ፣ ከመይ? ደሓን ኢና እግዚኣብሔር ይመስገን። ጠፊእኺ እንዲኺ? ኣለኹ። ንስኻ ከመይ ቀኒኻ? ኣንታ ጽቡቕ ኣለኹ። ደዊለልኪ፣ ቴሌፎንኪ ኣብያትኒ፣ ደሓር ገዛ ከይደ ኸኣ ስኢነኪ። እንታይ ኢኺ፣ ደሓን ዲኺ? ገዛ እኮ ቀይረ ካሌብ ሓወይ። እምበርከ ናይ ብሓቂ ተገዲስካ ደሊኻኒ? እሞ ከመይ ተገዲሰ ደሊለኪ እንታይ? እንታይ ኢኺ ኮንኪ ኸ፣ ደሓን ዲኺ? ደሓን እየ። ሞባይለይ እኳ እኮ ተሰሪቓ። ኦኬ፣ እሞ ብኸመይ እየ ስኢነኪ ማለት እዩ? እውይ ዊንተይ፣ በቃ ሕጂ ዘይተርፍ ጉዳይ ኣላትኒ። ተሃዊኸ እንደ ዘለኹ፣ እንቋዕ ጥራይ ረኸብኩኺ እሞ፣ ግድን ክረኽበኪ ደልየ ኣለኹ፣ ብሓደ ኣገዳሲ ጉዳይ። ሕራይ፣ ሽግር የብሉ። በቃ ቴሌፎነይ ምሽ ብሓንጎል ክትሕዝያ ኢኺ? ንገረኒ። በቃ 09። ባርጫ። ግድን ደውልለይ። ሕራይ። ተሃዊኸ ስለ ዘለኹ። ካሌብ ሓወይ፣ ሽግር የብሉን። ባይ፣ እሺ። እንቋዕ ተራኸብና። ቻው፣ ቻው። ምፍልላይ ናትናስ ነዊሑ፣ ነዊሑ፣ በዚሑ፣ በዚሑ። ምፍልላይ ናትናስ ነዊሑ፣ ነዊሑ፣ በዚሑ፣ በዚሑ። ምፍልላይ፣ ዋይ፣ ዋይ፣ ብዘይድላይ፣ ዋይ ክኸፍእ። መሪር እኮ ዕረ ጥራይ ምድልላይ ምድልላይ ህርፋን ጥራይ ምድልላይ ከይደለኻስ ምፍልላይ ክሳብ መዓስ። ኣነ እኮ ገሪመኒ ዘሎ፣ ኩልኹም ሓደ ዓይነት መልሲ ትምልስለይ ምህላውኩም። እንታይ ኣጋጢሙ ዘይትነግሩኒ? እሞ ካብዚ ውሽጢ ክትወሪ? ኣነ እኮ ኩሉ እቲ ዘጋጠመ ነገር ነጊረካ እየ። ብዛዕባ ሓንቲ ነገር የለን። እንታይ ከም ዘጋጠመ ኸዓ ንዓርክኻ ተተሓቶ ምሓሸካ። ኩሉ ነገር ንሱ ክነግረካ። ኣይትሓዘለይ እምበር፣ ንስኺ ከማን ብጣዕሚ ኢኺ ተቐይርክኒ ዘለኺ። ምስ ሳሚ እኮ ዝኾነ ዘባእስ ነገር ክህልወኩም ይኽእል እዩ። ግን ንዓይ ከም ጸላኢኺ ተዘይጠመትክኒ ሓሸኪ ነይሩ። ኦዊኖም ሓወይ፣ ኣይትሓዘለይ። ናቱ ጽልኣት ዶ ኣባኻ ኣንጸባሪቐዮ? ገሪምኒ እኮ። ኣነ እኮ ኣቕሪበ እየ ዝሓተኪ ዘለኹ። ንስኺ ግን ከም ጸላኢኺ ክትጥምትኒ ጀሚርኪ። እሞ ካብ ዘይፈልጦ ምኽንያት። እንታይ እስከ ኖም ሓወይ? ሓደ እምነቱ ዝተሰብረ ሰብ ንዝኾነ ሰብ እዩ ብዓይኒ ጽልኢ ዝጥምት። ኣነ እውን እኮ ገሪምኒ ዘሎ ንሱ እዩ። እንታይ ማዕረ ክንድዚ ባጺሕኩም ዶ? ግን ሓደ ሕቶ ሓተካ። ማለት ክኣምነካ እኽእል እየ ምሽ? ማለት ንዝሓተካ ሕቶ ከይሓባእካ ኩሉ ክትነግረኒ ትኽእል ኢኻ ምሽ? ብትኽክል እካ እምበር ኣቲ ሉዲ ሓፍተይ፣ ንምንታይ ዕላማ እየ እሞ ክሓብኣልኪ? እንታይ ኣይፍለጥን እዩ። ምናልባት ናይ ዓርክኻ መጋብር ኣሕፊርካ ወይ ከዓ ግብሩ ኣጽሊእካ ከይከውን። ሕንፍሽፍሽ እኮ ኢሉኒ ኩሉ ዘረባ። ናይ ምንታይ ምሕፋር እዩ ኸዚ? ናይ ሳምን ናይ ዊንታን ፍቕሪ ትፈልጥ ነርካ ዶ? ግን ሓቂ ከይትሕስወኒ። ናይ ምንታይ ፍቑራት እዩ ኸዚ? ኣነ መሓዙት ምዃኖም ጥራይ እየ ዝፈልጥ ነይረ። እሞ ዋላ ንስኻ ኢኻ ሸኺዕኻ። ንነገሩ ንስኻ ግን ዋላ ሓንቲ ዝተጎዳእካዮ ነገር የብልካን። ኣብርህለይ እባ፣ ናይ ምንታይ ፍቑራት? ዊንታን ሳምን ፍቑራት እዮም። ንዓይ ከኣ ኣብ መንጎ የእትዮም ይጻወቱለይ ነይሮም። ኣይትጋገዪ ሊዱ። ኣነ ኣብዚ ከለኹ ዋላ ሓንቲ ዝጀመርዎ ፍቕሪ ኣይነበረን። እንድዒ ብድሕረይ እምበር። ርኢኻ? ዋላ ንስኻ ከማይ ሸኺዕኻ ኢኻ። ትፈልጢ ኢኺ ምሽ ውድእቲ ምዃንኪ? ኣይፈልጥን እየ ነይረ ክሳብ ሕጂ ተባሂለ ስለ ዘይፈልጥ። ሕጂ ግን ፈሊጠ ኣለኹ። ናይ ብሓቂ እየ ዝብለኪ። እንዳሓደረ ትጽብቕ ዕምበባ እኮ ኢኻ። ንስኻ ኸኣ እንዳሓደረ ዝጽብቕ ንጉስ ኢኻ። ዋው፣ እሞ ኸኣ ናይ ንግስና ሽመት እየ ተዋሂበ ኣሞረ። ይግብኣካ እዩ ንጉሰይ። እዚ ዘሎ ባህርያትካ ኸኣ ድሕሪ መርዓና ከምዚ ክቕጽል እየ ዝደሊ። እምበር ከኣ ኣሞረ፣ ብኣይ ትጠራጠሪ ዲኺ? ምጥርጣር ዘይኮነስ ኣወዳት ግን ድሕሪ ሓዳር ኣይግድን ኢኹም ክትኮኑ። ከምዛ ተመርዒኺ ትፈልጢ ትመስሊ፣ ከምዚ ኢልኪ ክትዛረቢ ከለኺ። ብዝኾነ ናትኪ ፍቕሪ ለሚደ ደኣ ናበይ ከይድ ኢልኪ? ናተይ ኢኻ እኮ ንስኻ። ኣዘኪርክኒ እባ ሓዳር ምስ በልኪ። ግን ንምንታይ ኢና በበይንና ንቕመጥ ዘለና? ማለት ብሓንሳብ ኣይንኸውን? ምኽንያቱ ክልቴና ካብ ገዛ ክራይ ንኸፍል ኣብ ሓደ ይኾነልና። ደሓር ከኣ ንመጻኢ ከኣ ሓዳር እኮ ይጽበየና ዘሎ። ማዕረ ክንዱ ዲኻ ተሃንጢኻ ዘለኻ? እሂ፣ ንስኺ ከይተሃንጠኺ እንዲኺ። ተሃንጢየ እምበር ዝያዳይ። ግን መጀመርታ ስድራይ መሪቖም ክህቡኻ ኣለዎም። ስድራኺ ደኣ እንታይ እዮም ዝህቡንን ዝኽእሉን? ጓሎም፣ ብዘይ ናቶም ፍቓድን ምርቓን እኮ ዝኸውን ነገር የለን። ኣሞረ፣ ንስኺ ባዕልኺ ኣፍቂድክለይ ከለኽስ ስድራኺ ደኣ እንታይ ኢሎም ክኣብዩኒ? ግን መን እዩ ከምኡ ኢሉኪ? እመነኒ ናሆም ሓወይ፣ ክልቲኦም ደቂሶም ከለዉ እኮ ብዓይነይ እኮ እየ ርእየዮ። ከመይ ከመይ እዩ እዚ ነገር? ግን ርግጸኛ ዲኺ ሊዱ? ዊንታ ክትነግረኒ ከላ ንዓይ እኮ ንኖህ ከም ተፍቅሮ ጌራ ትዛረበኒ ነይራ። ኣታ ናሆም እንታይ ኮንካ ኢኻ ወደይ? ብዓይነይ ርእየዮም እኮ እየ ዝብለካ ዘለኹ። ክልቲኦም ተሓቋቒፎም ኣብ ዓራት ደቂሶም ከለዉስ ብዓይነይ ርእየዮም። እሞ እንታይ? እቲ ኩሉ ትዛረበኒ ዝነበረትሲ ሓቂ ኣይኮነትን ነይራ ማለት ድዩ? ንምንታይ ዕላማ ክትሕሱ ነይራ? ወላ ሓንቲ ስምዒት ሂበኒ የለን እዚ ነገር እዚ ንዓይ። እንድዒ ግን ክልተ ነገር ስለ ዝደለየት እያ። በቲ ሓደ ፍቕሪ፣ በቲ ሓደ ኸኣ ረብሓ። ማለት? ካብ ሳሚ ገንዘቡ፣ ንኖህ ከኣ ተፍቅሮ እያ። በጃኺ ሕማቕ ተዛሪብኪ ትሕጸዪ ሊዱ ሓፍተይ። ንመሓዛኺ እኮ ካባይ ንላዕሊ ንስኺ ኢኺ ትፈልጥያ። ግን ንገንዘብ ኢላ ከምኡ ትገብር ኣይብልን እየ ኣነ። እንታይ ድዩ ናይ ዊንታ ነገር ንዓይ ብጣዕሚ ዝገርመኒ፣ ንሰብ ኣእሚና ብጣዕሚ እያ ትኽእሎ። ግን እኮ እቲ ቅድም ሳሚ ስራሕ ክኸፍተላ ከሎ ኣይደልን እየ ኢላ ትኣብዮ ነይራ። ንገንዘብ ኢላ ተቕርቦ ነይራ ተትኾንስ ንምንታይ ኢላ ሽዑ ኣብያቶ? ከተምስል እምበር ብሕቡኣ እውን እያ ትሰርሕ ነይራ። ንዓይ ከማን እዚ ምስጢር ክገርመካ ኣብዚ ቀረብ ግዜ እኮ እየ ኣነ ፈሊጠ። እንታይ ትዛረብ ኣለኺ? በጃኻ ኢለካ ኖም ሓወይ፣ ናይዞም ሰባት እዚኦም ተዛሪበ ክውድኦ ኣይክእልን እየ። ኣምላክ ግን ናይ ኢዶም ፍደዮም በጃኻ። ከምዛ ብስምዒተይ ዝተጻወቱ። ክኣምን ግን ኣይከኣልኩን ኣነ። ዝኾነ ነገር ኣሎ ኣነ ዘየእምነኒ። ንኸእምነካ ገለ ኣይጽዕርን እየ። ምእማን ዘይምእማና ንዓኻ እዩ ዝምልከት። ኣነ ኸኣ ዝሕስወሉ ምኽንያት የብለይን። ካልኣይ ከኣ ኩሉ ዘይዓርክኻ ባዕሉ መጺኡ ኩሉ ተናዚዝለይ። ካብ ንጅምር ፍቕሪ ነዊሕ ጌርና ኢልኪ። ዊንታ ከ እንታይ ኢላትኪ? ንሳ ደሞ ኣምሰሉ እንድያ። ክትኣምነሉ ይደለየት። ካልኣይ ኣነ ኸኣ ንኽሰምዓ ግዜ ሃብኳ። ኣበይ ኣላ ሕጂ? ኣበይ ክረኽባ ከ ኣነ? እሞ እንታይ ወላ ኣነ ሓራይ ይበልካ ናይ ስድራና ፍቓድ ግድን እዩ ክህሉ ዘለዎ። ትፈልጢ ኢኺ ምሽ ብኹሉ ነገር ክፍልይቲ ምዃንኪ፣ ማለት ትወዳደረኪ ጓል ከም ዘየላ። ኦ፣ ግደፍ ሕጂ ኣይትንኣደኒ፣ ጽባሕ ንግሆ ምሕማየይ ከይከፍኣካ። ንዓኺ ዝሓምየኪ ነገር እሞ የለን፣ ምኽንያቱ ብኹሉ ብልጽቲ ኢኺ። ኦይ፣ ስቕ ኢለካ ኣነ ከማን ከዛርበካ ኢለ። ብዝኾነ ንሊዱ ኸኣ ረኺበያ ነይረ። ናይ ዊንታ ደሃይ ወላ ሓንቲ የብላን፣ ኣበይ ከም ዘላ ከማን ትፈልጦ የብላን። ደሓን ጸገም የለን ኣሞረ፣ ኣነ ረኺበያ እየ ንዊንታ። እ? ብኣካል ተራኺብኩም ማለት ድዩ? እወ፣ ዓንተወይ ረኺበያ ነይረ፣ ግን ተሃዊኸ እየ ነይረ። እቲ በዓል ጫማ ጽብየኒ ስለ ዝነበረ ሰላም ኢለያ ጥራይ እየ ከይደ። እሞ እንታይ ኢላትካ? ማለት ብዛዕባይ ዝተዛረበትካ ነገር ኣሎ ድዩ? ብዛዕባኺ እንታይ ኢላ ክትዛረበኒ? እንድዒ፣ ዝኾነ ነገር ኢላትካ ከይትኾኒ። ሕጂ ግን መልእኽትኻ ኣብጺሕካ ወዲእካ ኢኻ ምሽ? ኖ፣ ተሃዊኸ ስለ ዝነበርኩ ጽባሕ ክድውለልካ እየ ኢላትኒ። እንታይ እሞ፣ ጽባሕ ክትረኽባ ኢኻ ማለት ድዩ? ኣታ ኣሞረ፣ እንታይ እሞ ጸገም ኣሎ ድዩ ተረኸብኳ? ኣይትኣምንን ዲኺ? ዘይትኣምን እንተኾንካ ኸኣ ጽባሕ ምሳይ ክትከድ ትኽእል ኢኺ። ስለ ዘይኣምነካ እኮ ኣይኮነን፣ ግን ንዓይ ምስኣ ክትራኸብ ደስ ኣይብለንን እዩ። ፕሊስ ኣሞረ፣ እዛ ጽብቕቲ ሙድና ሕጂ ኣይሰባብርያ። በቃ ንግደፎ፣ ብዛዕባና ጥራይ ንዕልል ሕጂ። ስለ ዝቐነየ እኮ። ግን ሊድያ ብዛዕባኣ እንታይ ከም ዝበለትኒ ትፈልጥ ዲኻ? ኣይፈልጥን እየ። ክፈልጥ ከኣ ኣይደልን እየ። የዒንተይ ብጀካኺ ካልእ ወጻኢ ክርኢ ኣይደልን እየ። በቃ ሕጂ ናትና ሙድ ንግበር። ሕራይ ኣሞረ? ምፍልላይ ናትናስ ነዊሑ፣ ነዊሑ፣ በዚሑ፣ በዚሑ። ምፍልላይ ናትናስ ነዊሑ፣ ነዊሑ፣ በዚሑ፣ በዚሑ። ምፍልላይ፣ ዋይ፣ ዋይ፣ ብዘይድላይ፣ ዋይ ክኸፍእ፣ መሪር እኮ ዕረ ጥራይ። ምድልላይ፣ ምድልላይ፣ ህርፋን። ናሆም ዓርከይ፣ ኩሉ ወዳዲኤልካ ኣለኹ። ብዓብዪ ትረሲት ኣብዚ እኒኤለካ። ኦኬ። እቲ ኦሪጂናል ከ ደኣ? እዚ ደኣ ኮፒ እንድዩ። እቲ ኦሪጂናል ከ ደኣ እሞ? ኣይቅበለካን እየ እባ ከይብለኒ። እቲ ወዲ እኮ ብጣዕሚ እዩ ተጠማሚቱኒ ዘሎ። እንታይ ኣምሲሉ ይብለካ? እቲ ኦሪጂናል ገዛ ኣቐሚጠ ኣለኹ ትብሎ። እንታይ እሞ ፈሊጣ እታ ሳማ ዓርከይ? እዞም ምችቤ እዚኦም ከዓ በጃኻ ገንዘብ ለሚዶም ደቂቕ ደቂቕ እዮም ዝመራመሩ እዚ ወረቐት። ዋ፣ ይመራመር፣ እንታይ ከይብለካ እዩ? ደሓር ከኣ እዚ ሕጋዊ ኢኻ ትሰርሕ ዘለኻ ንስኻ። ዘይሕጋዊ ይኮንካ። እንታይ እሞ ክንብል ኢና? ካልኣይ ዜጋ ምዃን ዶ ጠፊእካ ንዓኻ? እወ፣ እሱ ደኣ ጽቡቕ ኣለኻ። ግን ዘጨንቕ ነገር እኮ የብልካን። እቲ ኦሪጂናል ኣምጽኦ እየ ተኢልካ ከዓ ሓንሳብ ንርእዮ። እሺ በቃ፣ ከምኡ ንገብር ተለኦም። እንታይ እሞ፣ ትኸዶ ቦታ ኣለካ ድዩ ከብጽሓካ ወላ? የብለይን። ግን ክኸደልካ ዝደለኻ ኢኻ ትመስል። ቻው። ኣነ ከምኡ ይበልኩን። ግን ዝደለኻዮም ነገር ዝተፈጸሙ ኮይኑ ስለ ዝተሰማዓኒ። እንታይ ማለትካ እዩ ንሱ? ብዛዕባ ስራሕ ወዲና ኢና መስለኒ። ካብኡ ወጻኢ ኸኣ ከነዕልል ኣይትደልን ኢኻ። እንታይ መዓት እዩ ወደይ? እንታይ ትኸውን ኣለኻ ነው? ኣነ እኮ ነጊረካ እየ። ዝደለኻዮ ነገራት እየ ዝፍጽመልካ ዘለኹ። ኦኬ። ብቐዳማይ ስለ ዝሓረቅኩልካ ሶሪ። ግን ክንተዓጻጸ ይደልን እየ። ኦኬ፣ ሕራይ። ካሌብ ሓወይ፣ ይቕሬታ። ደንጉየ ምሽ? ኖ፣ ጸገም የለን። ኣነ ኸኣ ናብታ ዝነበርክለይ ቴሌፎን ደዊለልክስ የላን ኢላትኒ። እወ፣ ጽቡቕ ኣለኻ። ናተይ ኣይኮነትን። ኣነ ኸኣስ ሓዳሽ ናምበር እኮ እያ መሲላትኒ። ብዝኾነ ግን ዋና ነገር ምምጻእ ጥራይ እዩ። ሓቅኻ። ከመይ ከለኻ? ምዃን ንሰብ ከመይ ኣለኻ ኣይትበሎ፣ ኣብ ገጽ ረኣዮ እንድዩ ድበሃል። ጽቡቕ ኣለኻ። ኣምላኽ ይመስገን ዊንታ ሓፍተይ። ኣነ ግን ጽቡቕ ኣለኻ ክብለኪ ይክእል እየ። እንታይ ደኣ? ተቐይርክኒ እኮ። ከማይ እያ ህይወት። ሓደ ክጥዕሞ ከሎ፣ ሓደ ኸኣ። እንታይ ኣሎ ሓድሽ? ሓድሽ ደኣ መሊኡ። ብዛዕባ ንሱ ንግዜ ንግደፎ። ካሌብ ሓወይ፣ በገዳሲ ጉዳይ ደልየኪ ነይረ ኢልካኒ። እንታይ እዩ? እወ፣ ብዘምጻእኩልኪ ዜና ግን ብጣዕሚ ኢኺ ክትሕጎሲ። እንታይ ንሱ? ኖህ ደዊሉ ነይሩ። ብሓቂ? ብሓቂ። ምስ ተራኸብኩም ብሓንሳብ ኮንኩም ደውሉለይ ኢሉና። ኖ፣ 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 ኖ። ካሌብ ሓወይ፣ ኣነ ክረኽቦ ኣይደልን እየ። እዋ። እሂ፣ ንምንታይ ዘይትረኽብዮ? እንድዒ፣ በቃ ክረኽቦ ኣይደለኹን፣ ሶሪ። ኦኬ፣ ተረዲኤኪ። ኣነስ ልክዕ ከምኡ ኣብ ፍቕሪ ዘለኺ መሲሉኒ። ፍቕሪ? እንታይ ማለት እዩ ፍቕሪ ካሌብ? እንታይ ማለት እዩ? ፍቕሪ ደኣ እሞ እንታይ እየ ክብለኪ ደሊኺ? ሕጂ ደሞ ንዓኺ ከረድኣኪ ኮይነ? ብዝኾነ ግን ኣብ ጽቡቕ ሙድ ዘለኺ እዩ ዝመስለኒ። ጽቡቕ ሙድ? ካሌብ ሓወይ፣ ጽቡቕ ሙድ ዝበሃል እንታይ ከም ዝመስል ካብ ዝርስዖ ብጣዕሚ ነዊሕ እየ ገይረ። እሞ እንታይ ነው መዓር? ከተዕልለኒ ዝደለኻዮ ነገር የለን? መሊኡ። ክንደየናይ ደስ ከይብለካ እምበር፣ ግን ደሓን ንስኻ ኣዕልለኒ። እንታይ መዓት እዩ ወደ? ብቐዳማይ ዝገበርክዎ ጌጋ ምሽ ይቕሬታ ሓተካ ጸኒሐ። እሺ፣ ሕራይ። ምስ ሊዱ ተራኺብና ነርና። ጽቡቕ፣ እንቋዕ ተራኸብኩም። እሞ እንታይ ደኣ ኢላትካ? ዝበለትኒ ነገር እሞ ብሚሕር ምግራም ኩሉ ክዝክሮ ኣይክእልን። ግን ሓቃ እያ። እንታይ ከም ዝበለትካ እኮ ኣይነገርካን ንዓርኩ። ደሓር ከኣ ሓቃ ድያ ሓስያ ንኽነግረካ ክትነግረኒ ኣለካ። ንስኻን ዊንታን ፍቕሪ ካብ ትጅምሩ ነዊሕ ከም ዝገበርኩም እያ ነጊራትኒ። ሓቂ ድዩ እዚ ነገር? እንታይ ይበሃል ኮይኑ? ሓቂ እዩ። ንምንታይ ዕላማ ደኣ እሞ ንዓኣ ሓቢእኻኒ? ንምንታይ ዕላማ? ምናልባት ኣብቲ ሰዓት እቲ ኣገዳሲ ነገር ክኸውን ይኽእል። ዋው፣ ኬፍ ዘለዎ መልሲ። ንምንታይ ዕላማ ደኣ እሞ ተጨናንቑና ነይርኩም ብሓደ? ይቕሬታ ናሆም ዓርከይ፣ ናታ ምርጫ ስለ ዝነበረ እየ ክነግረኩም ዘይከኣልኩ። ናይ ክልቴኹም ፍቕሪ ሰብ ክፈልጥ ኣይትደልን እያ ነይራ ማለት ድዩ ዊንታ? ከም ዝገርመካ ርግጸኛ እየ። ምኽንያቱ ወላ ንዓይ ገሪሙኒ ዘሎ። ደሓን ሕራይ። ንሳ ንምንታይ ዕላማ ከምኡ ከም ዝገበረት ኣይተረድኣንን እንድዩ፣ ግን ንስኻ ኸ ንምንታይ ኢኻ ሓቢእኻኒ? ከምዚ ዓይነት ሕቶታት እንዳምጻኻ ከም ተናውጸኒ ስለ ዝፈለጥኩ። ማዕረ ክንድዚ ዘጨነቑካ ኣይመስለንን ነይሩ። ግን ሓደ ነገር ኣሎ ዘይተዋሕጠለይ። እንታይ እዩ ንሱ? ናትካን ናይ ዊንታን ፍቕሪ ንምንታይ ማዕረ ክንድዚ ሚስጥራዊ ክኸውን ተደልዩ? ነጊረካ እኮ ዓርኩ። እዚ ጸገም እዚ ናተይ ዘይኮነ ናታ እዩ። ማንም ይኹን ማንም ሰብ ክትፈልጥ ኣይደልን ነይራ። ሕጂ ኸ ተረዲእካ? ግን ንዘረባኻ ክዋሕጠለይ ኣይከኣለን ሳሚ፣ ይቕሬታ ግበረለይ። ከም ዘይዋሕጠልካ ፈልጠ እኮ ኣነ ኸኣ ዘይነገርኩኻ። ግን ንምንታይ? እሱ እኮ እዩ ገሪሙኒ ዘሎ ሳሚ። ኡፍ፣ ጀሚርካ ኸኣ እዚ ምምርማር። ሕማም። ዊንታ ኣበይ ኣላ ሕጂ? ይምልከተካ? ኣይምልከተንን እዩ ግን። ዘይምልከተካ ተኾይኑ ግደፎ። ኣነ ዝነበረ ህሞት ነጊረካ ኣለኹ። ምእማን ዘይምእማንካ ንዓኻ ንገር። እንታይ ደኣ ኮይኑ እዚ ቃላትካ ምእማን ኣብዩኒ ወደይ? ዊንቲ፣ እንታይ ኮንኪ ኣለኺ? ወረ ኣነስ ብኖህ ከምዚ ጌርኪ ተስፋ ትቖርጺ ይመስለኒ ነይሩ። እንታይ እዩ ጸገምኪ? ሓቅኻ። ወላ ኣነ እውን ኣይመስለንን እዩ ነይሩ። ሕጂ ግን ይቕሬታ ካሌብ ሓወይ፣ ብዛዕባኡ ክዛረብ ፍቓደኛ ኣይኮንኩን። ጸገም የለን። ግን ምናልባት ዝሕግዘኪ እንተሎ ኢለ እየ ሓቲተኪ። ምናልባት ኣብ ዘይምልከተና ኣቲኺ ይከውን። ሶሪ ስለ ድፍረተይ። ከምኡ ማለት ኣይኮነን ካሌብ ሓወይ። ግን ዋላ እንተደለኹ ክነግረካ ዘይክእል ብዙሕ ነገር እዩ ዘሎ። ጸገም የለን። ግድነት ኣይኮነን ምኽንያትኪ ክትነግርኒ። ብዝኾነ ግን ዝኾነ ነገር እንተሎ፣ ዝኾነ ሽግር እንተለኪ፣ ኣነ ክሕግዘኪ ኣብ ጎንኺ ኣለኹ። ካሌብ ሓወይ፣ ንስኻ እኮ ብጣዕሚ ዓቢ ሰብ ኢኻ። ዕድለኛ እየ ኤዲት በጃኻ ኢለካ። ኦይ፣ ኣብኡ ተበጺሕና ደኣ እሞ ኣነ እየ ዕድለኛ ንዓኣ ንምርካበይ። ሓቅኻ፣ ክልቴኹም ትመጣጠኑ ሰባት ኢኹም። ካሌብ ሓወይ፣ ሓንቲ ነገር ክብለካ ዝደሊ ግን፣ ተበዳሊ እምበር በዳሊ ከይትኸውን ሓደራኻ። ከም ቀደምካ ኩን ሓወይ። እንታ ሓፍተይ፣ በጃኺ እባ ከምኡ ኣይትኹኒ። እንታይ ኣሎ ዘጋጠመ ነገር? ብሓደ ካሌብ ሓወይ፣ ኣነ ናይ ኢደይ ረኺበ። ንግዚኡ ግን ጽቡቕ ኣለኹ ኢለ ክሓልፎ። ኣቲ ሚንታ፣ እንታይ ዲኺ ኮንኪ? ዋላ እኳ ዘይተረዳእኒ። ዝኾንኪ እንዶ ንገርኒ። ከማን ንዓኺ ከማን ቁሩብ ፈኹሰኪ። ኣታ ካሌብ ሓወይ፣ ትዝክሮ ዶ እቲ እንዳሰሓቕና ጥዑም ህይወት ዘሕለፍናዮ? ኣነ፣ ንስኻ፣ ኖህ። ኣጎር ኦርጋኒክ ኮፊ ኤንድ ኮኮ ቦዲ ስክራብ፣ ካብ ናይ ኢትዮጵያ ቡን፣ ካብ ናይ ጋና ኮኮ ባታ፣ ዕረ፣ መዓር፣ ህሩድ፣ ጅንጅብል፣ ሼባታ፣ ዘይቲ ኣቨካዶን ቡንን ካልእን ተጸቒጡ ዝዳሎ ኮይኑ፣ ረሃጽ፣ ባህርያዊ ሽታ ሰብነት፣ ሓርፋፍ ቆርበት ወይ እውን ተጎሮ ምስ ዘሸግረና ሰብነትና ሸቢጥና ብኣጎር ሳሙና ምስ እንሕጸብ ቪታሚን እናሃበ ብቕጽበት ርስሓትና ኣልዩ ኣንጸባራቒ ምስሊ ክህልወና ይገብር። ካብ ዝኾነ ይኹን ሽታን ኬሚካልን ነጻ ብምዃኑ ኣብ ሰብነትና ዝፈጥሮ ጸገም ወይ እውን ቁጥዐ ሰብነት ብፍጹም የለን። ኣጎር ኦርጋኒክ ኮፊ ኤንድ ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ክትረኽቡናን ክትእዝዙናን ትኽእሉ። ኣርሱ፣ ሊዱ፣ ኣቤል። ምፍልላይ ናትናስ ነዊሑ፣ ነዊሑ፣ በዚሑ፣ በዚሑ። ምፍልላይ ናትናስ ነዊሑ፣ ነዊሑ፣ በዚሑ፣ በዚሑ። ምፍልላይ፣ ዋይ፣ ዋይ፣ ብዘይድላይ፣ ዋይ ክኸፍእ። ኣንታ እንታይ ኮይኑ ሰብ እዚ? ኣንቱም ሰባት፣ እዚ ሰብ እዚ ምሳይ እንታይ ጸገሙ? በቃ ንዓይ እንተርእዩ ገጹ ኣስር ከም ገለ ኸውን። ኣነስ ከዋርዶ እየ። ዋ ሓቅኺ እያ። ዋላ ዋርዶ እየ በጃኺ። ኖ። እንታይ ኢኻ ኮንካ ምሳይ? እንታይ ኮይነ ኢለኪ ደ? ወላ ሓንቲ። ምምጻእና ደስ ኣይበለካን ድዩ? ኣታ ሓፍተይ፣ ናባይ ዲኺ መጺኺ? ናባይ ዲኺ መጺኺ? ምምጻእኺ ደስ ክብለኒ ዘይክብለኒ? እንታይ ናባይ? ንኹላትኩም ኢልና መጺና። ሰሚዕኪ? ካብ ድሕሪ ሕጂ በጃኺ 10 ግዜ እንታይ ኢኻ ኮንካ፣ እንታይ ኢኻ ኮንካ ኣይትበልኒ፣ ወላ ሓንቲ ኣይኮንኩን። እሞ ንምንታይ ትሓርቕ? ክሓርቕ እንተ ደኣ ደሊኽስ በጃኺ እንተኽኢልኪ ካብ ድሕሪ ሕጂ እንታይ ኢኻ ኮንካ ኢልኪ ከይትሓትኒ። ተኽኢልኪ ከማን ካባይ ርሓቒ። ድሓር ከኣ ብሕማቕ ኣይትረድኣኒ። ኦኬ፣ ሕራይ እስከ እንታይ ክሰምዓኪ? ኣነ ጸወታኻ ዋላ እውን ክትስኻ ኩሉን ኣድኒቐዮ። ግን እኮ ካልኦት ሰባት ኣለዉ ከጻውቱኺ ከዘናግዑኺ ዝኽእሉ። ክህልዉ ይኽእሉ እዮም፣ ግን ኣይክንዳኻ። ስምዕኒ ዊንታ፣ ንኻሌብ ግዜ እንተ ደኣ ሂብክዮ ልዕለይ ከዘናግዓክን ከጻውተክን ከም ዝኽእል ኣነ ርግጸኛ እየ። እወ፣ ኣነ ግን ምሳኻ እየ ደልየ። እሞ ኣነ ኸኣ ኣይደለኹን። ጥዑም ጥዑም ከይተባህለ ይሓልፍ ድዩ ዝተባህለ? ካሌብ ሓወይ፣ እቲ ዝሓለፈ ጥዑም ነገር ዘክረኒ። ዊንቲ፣ እንታይ ማለት እዩ እዚ? ኣጨኒቕክኒ እኮ። ዘይትነግርኒ ግን ንምንታይ? ትፈልጢ ኢኺ ምሽ ኣነ ጭንቀት ከም ዘይክእል። ኣይትጨነቕ ካሌብ ሓወይ። ሕጂ ግን ይቕሬታ ግበረለይ። ካልእ መዓልቲ ንራኸብ ኢና። ኣነ ክኸይድ። እዋ፣ ናበይ ክትከዲ? ዘየዕለልና ከማን? ካልእ መዓልቲ ጽቡቕ ጌርና ተራኺብና ክነዕልል ኢና። ሕጂ ግን ክኸይድ። እንታይ ከም ዝኾንኪ ደጋጊመ ምሕታት ትርጉም የብሉን። ምኽንያቱ ስለ ዘይትነግርኒ። ብዝኾነ ግን ኣብ ዝኾነ ዝሸገረኪ ግዜ፣ ኣብ ዝጸበበኪ ግዜ መጺኺ ንገርኒ። ኩሉ ግዜ ኣብ ጎንኺ ኣለኹ። ምኽንያቱ ኩሉ ግዜ ብጽቡቕ እምበር ብሕማቕ ዘኪረኪ ኣይፈልጥን እየ። ኩሉ ግዜ ከምኡ ኢኻ ካሌብ ሓወይ። ቂምታ ንዓኻ እዩ ዝበልዓካ። ንዝበደለካ ኸኣ ባዕሉ ፈጣሪ ናቱ ፍርዲ ሒዙ ኣሎ። ካሌብ ሓወይ ካልእ መዓልቲ ክደውለልካ እየ። ምፍልላይ ናትናስ ነዊሑ፣ ነዊሑ፣ በዚሑ፣ በዚሑ። ምፍልላይ ናትናስ ነዊሑ፣ ነዊሑ፣ በዚሑ በዚሑ። ኣንታ እዛ ጓል እንታይ እያ ትኾን ዘላ? ኩሉ ዘረባኣ እምበር ናይ ተስፋ ቆረጽ ኮይኑ። መሪርኮ ዕረ ጥራይ ምድልላይ ምድልላይ ህርፋን ጥራይ ምድልላይ ከይደለኻስ ምፍልላይ ክሳብ መዓስ እዩ ምፍልላይ ከምቲ ወዝቢ ምፍልላይ ምርኻብ እውን ኣሎ ከምቲ ሕሰም። ንዓይ ሎሚ ከም ትድውለሊ እዩ ነጊርኒ ነይሩ። መዓስን ሰዓት ክንደይን ግን ኣይፈለጥኩን። እዋይ፣ ሓቅኺ እንዲኺ ደኣ እሞ ክትጭነቒ ወደይ። ግን ንነገሩ ተዘይተጨኒቕኪ ጥራይ እዩ ክግረም ዝኽእል። ኡፍ፣ እስኺ ከኣ በጃኺ ኢለኪ ዝገደደ ኣይተጨንቕኒ። ኣነ እኮ ንካሌብ ይኣምኖ እየ። ግን ንሳ እንታይ ትብሎ እዩ ብዛዕባኡ እዩ ኣጨኒቕኒ ዘሎ። ብኸምኡ ደኣ እንታይ ዘጨንቕ ኣለኪ? ልዕሌኺ ዶ ንዓኣ ክኣምና ኮይኑ? እንደ እንታይ እሞ ክብል እየ ኣነ? ቴሌፎን ደዊለሉ እኮ ኣይቅበለንን እዩ ዘሎ። እዋይ፣ እዚኣ ኸኣ ሕማቕ። ግን ፊዋ፣ እንታይ ዘጨንቕ ኣለኪ? ዝበለት ተበለቶስ ካሌብ ይፈልጣ እዩ ጽቡቅ ገይሩ። ኣይኣምናን እዩ። እንታይ ከይትብልያ ክፈርሕኪ? እንድዒ ጓለይ፣ ትብሎ ዶ ትስእኒ ኢልክያ? ልዕለይ ከኣ ንስኺ ትፈልጥያ። እዋይ ጁድየ፣ እዛ ጓል እኮ ንኹላትና ሓራራ ኣእትያትልና። ጓሓፍ ዝኾነት ፍጥረት። እንድዒ እምበር ኣነ ብሰንካ ምስ ካሌብ ተተባኢስና ካልእ ነገር እዩ ክፍጠር። ኦይ፣ እሞ ስቕ ኢሉ እዩ ካሌብ ደኣ ዘረባኣ ናታ ሰሚዑ ንዓኺ መጺኡ ተተባኢስኪ። ግንሲ ጁድየ፣ ምናልባት ንሳ ትፈልጦ ነገር ዘፍርሓኪ ነገር ኣሎ ድዩ? ወሪድኒ፣ ኣነስ ጽርይቲ ከማይ ንጉየ፣ ከምቲ ናታ ዘሕፍር ታሪኽ ከማን የብለይን። እሞ እንታይ ዘጨንቕ ኣለኪ እቲ ጁድየ፣ ከምኡ እንድሕር ኮይኑ ደኣ? እንድዒ በጃኺ ኢለኪ። ዝኾነ ብዛዕባይ ሕማቕ ነገር ተዛሪባ ከይትእምኖ እየ ፈሪሐ ዘለኹ። ትፈልጢ ኢኺ ከኣ ማዕረ ክንደይ ከም ዘፍቅሮ። ዋእ፣ እቲ ካሌብ ከኣ እንታይ ኮይኑ እዩ ወደይ? እዚ ኩሉ ብድል ኣቢላቶስ ነዚ በደላ ረሲዑስ ክረኽባ ይኸይድ? ዋእ። እንታይ ፈሊጠልክኒ? እቲ ኖህ ዓርከይ ኣራኽበኒ ኢሉኒ እዩ ዝብል ዘሎ። ጁዳ ሓፍተይ፣ ደሓን ኣይትጨነቓ። ማለት፣ እዚ ጉዳይ ኖርማል እዩ ክብለኪ ይክእልኒ እየ። ማለት፣ ምስኣ ኖርማል ዝበሃል ጉዳይ ነገር የለን። ግን ደሓን ኣጆኺ፣ ኣይትጨነቒ። ካሌብ ከኣ ናታ ዘረባ ሰሚዑ ክፈርደኪ ድሕር ፈቲኑ፣ ዋእ፣ በቲ ዝኸዶ ይኺድ። ኣስሊ ዶ ሓፍተይ፣ ኣነ ሎሚ ጽባሕ ብዛዕባ ናይ ሕጻና ጉዳይ እንዳሓሰብኩስ ባዕሉ ፈልጥ በቲ ዝኸዶ ይኺድ ክትብሊ? ኣነ እኮ ጁድየ፣ ደሓን ኣጆኺ፣ ተረጋግኢ፣ ትገብሮ የብላን ገለ ክብለኪ ማራ ደስ ይብለኒ። ግን ንሳ ንጥቕማ ኢላ ሸሉ እንድዒ ዘይትገብሮ ነገርሲ የብላን። ብኸምኡ እየ። ግን ካሌበይ ባዕሉ ኣይህባ ንኸውን? እንዕ በጃኺ ኢለኪ። ብኸምኡ እኮ ርግጸኛታት ክንከውን ኣይንኽእልን ኢና። እምበርከ ሓደ ንዕላማኣ ዝተጠቀመትሉ መሳርሒ ሓደ ንሱ እዩ። ኡፍ፣ ሊዱ ኸኣ በጃኺ ኢለኪ። ኣነ ከተማኽርኒ ኢለ መጺስ መሊስኪ ተጨናንቕኒ። ኣነ እኮ ንኸጨናቕኪ ኢለ ኣይኮንኩን። ማለት ንኽትጥንቀቒ ኢለ እየ ዘማኽረኪ ዘለኹ። ካልኣይ ከኣስ፣ ዋ፣ ሕሰብዮ እንዶ። ንዓይ ነተኽ ትንፋስ መሓዛኣ ዘይገደፈትሲ ንኻልእ ሰብሲ እንድዒ እንታይ ኢላ እያ እሞ ከተናሕስየሉ? ግን እኮ ኣብዚ ሰዓት እዚ ካሌብ ኣይፈትዋን እዩ። ከተሽክዖ ኸኣ ኣይትኽእልን እያ። ደሓን ጁዳ ሓፍተይ፣ ከም ዝረስዓ እኮ ርግጸኛ ኣይትኹኒ። ምኽንያቱ እዚኣ ክትገብሮ ዘይትኽእል ነገር የለን። ኡፍ። ከምኡ ጌርኪ ነብስኺ ተበታኒ። ካበይ ወደይ መጺኣትና እዛ ጓል እዚኣ? መን ኣለኒ ኣነ ውጹዕ ኮይነ፣ ርብዒ ዝኸውን ኣላይ ስኢነ፣ ኣላይ፣ ኣላይ፣ ኣላይ ስኢነ። ምፍልላይ ናትናስ ነዊሑ፣ ነዊሑ፣ በዚሑ፣ በዚሑ። ምፍልላይ ናትናስ ነዊሑ፣ ነዊሑ፣ በዚሑ፣ በዚሑ። ምፍልላይ፣ ዋይ፣ ዋይ፣ ብዘይድላይ፣ ዋይ ክኸፍእ፣ መሪር እኮ ዕረ ጥራይ። ምድልላይ፣ ምድልላይ፣ ህርፋን ጥራይ። ምድልላይ፣ ከይደለኻስ ምፍልላይ፣ ክሳብ መዓስ እዩ ምፍልላይ? ከምቲ ወዝቢ ምፍልላይ ምርኻብ እውን ኣሎ፣ ከምቲ ሕሰም ጓኺ ሓጎስ እውን ኮሎ፣ ዝነቐጸ ጥሉል ክቕየር እንዳኣሎ፣ ብፈጣሪ እኮ ክለምዕ እዩ ኩሉ ዝነቐጸ።